ሰላም፣ ከመይ ሓዲርኩም ክቡራት ተኸታተልቲ? ነዚ ዕለት ዝተዳለወ ዜና እንሆ፣ ኣሮን ዓንዳይ ከቕርቦ እየ፣ ብርእሳቱ ክፍልም። ኣብ ዞባ ደቡብ ጎዳእቲ ልምድታት ንምግትኡ ክትግበሩ ብዛዕባ ዘለዎም መደባት ተዘትዩ። ኣብ ንኡስ ዞባታት ሰንዓፈን ጾሮናን መስርሕ ምምሃርን ምስትምሃርን ንምሕያል ርክባት ተኻይዱ። ዴሳዊ ሰልፊ ቻይና ምስ ደሴት ታይዋን ጥቡቕ ዝምድና ንምምስራት ክሰርሕ ምዃኑ ሓቢሩ። ስርዓተ ጸረ ሚሳይል ኣሜሪካ ንስርዓተ ሚሳይል ሩስያ ኣነጻጺሩ ዝማዕበለ ከም ዘይኮነ ኔቶ ሓቢሩ። ኣርእስታቱ ክሰምዑ ጸኒሕኩም፣ ዝርዝሩ ይስዕብ። ኣብ ዞባ ደቡብ ኣብ ልዕሊ ህጻናትን ደቂ ኣንስትዮን ጥዕናውን ስነ ኣእምራውን ሃስያ ዘስዕቡ ጎዳእቲ ልምድታት ንምግታእ ክትግበሩ ብዛዕባ ዘለዎም መደባት ዝዝተ ኣኼባ ብ2 መጋቢት ኣብ ከተማ መንደፈራ መርዓ ትሕቲ ዕድመን ዝኣመሰሉ ሃሰይቲ ልምድታት ንምውጋድ ብመንገዲ ሃማደኤ፣ ሚኒስትሪ ጥዕናን ሚኒስትሪ ዕዮን ሰብኣዊ ድሕነትን ብተነጻል ክካየድ ዝጸንሐ ወፍሪ ዝበለጸ ውጽኢት ክርከቦ ብውህደት ንኽስርሓሉ ዝዓለመ እዩ። ሚኒስትር ዕዮን ሰብኣዊ ድሕነትን ወይዘሮ ልኡል ገብረኣብ ኣብ ዘስምዐቶ ቃል፣ ነቲ ሰሪቱ ዝጸንሐ ሃሳይ ልምድታት ብውህደት ንምቅላሱ ውሁድን ጥቡቕን ናይ ስራሕ ዝምድና ተኣታትዩ ክስርሓሉ መሰረታዊ ምዃኑ ኣስሚራትሉ። ሓበራዊ ዕማም ቀንዲ ረቋሒ ንዕዉት ስራሕ እዩ ዝበለት ሚኒስተር ልኡል፣ ብዝተፈላለያ ኣካላት መንግስቲ በብመንገዱ ዝተኻየደ ናይ ጎስጓስ ዕማማት ንዝያዳ ውጽኢት ብጥምረት ክስርሓሉ ከም ዝኾነ ሓቢራ። ኣብ ሚኒስትሪ ትምህርቲ ሓላፊት ጨንፈር ጥዕና ስድራ ቤትን ኮምን ዶክተር ብርሃነ ሃይለ ድማ፣ ብሰንኪ ጎዳእቲ ልምድታት ኣብ ልዕሊ ደቂ ኣንስትዮን ህጻናትን ዝወርድ ሃስያታት ንምግታእ ክሰላሰል ዝጸንሐ መደባት ጭቡጥ ውጽኢት የመዝግብ ስለ ዘሎ፣ ውህደት ዝካየድ ንጥፈታት መሰረት ኣድማዒ ዕዮ ስለ ዝኾነ ክድፋኣሉ ኣዘኻኺራ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ኣብ ዘስምዖ መዛዘሚ ቃል፣ ንኣድማዒ ውጽኢት ዝውጠኑ መደባት ኣብ ኩለን ንኡስ ዞባታት ብውህደት ከም ዝስርሓሎም ኣረጋጊጹ። ኣብ ንኡስ ዞባታት ሰንዓፈን ጾሮናን ንመስርሕ ምምሃርን ምስትምሃርን ዝዕንቅፉ ጸገማት ብምልላይ ውጽኢት ትምህርቲ ንምሕያል ክውሰዱ ኣብ ዘለዎም ስጉምትታት ዝዝቲ ርክባት ተኻይዱ። ኣብ ንኡስ ዞባ ሰንዓፈ ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር በየነ ተስፋይ፣ ናይ ትምህርቲ ዕድላት በብደረጅኡ ተጣጢሑ እኳ እንተሎ፣ ቁጽሪ ተሳታፍነት ግን ማዕረቲ ተዋዲዱ ዘሎ ትካላት ትምህርቲ ከም ዘይበረኸ ጠቒሱ፣ ጎኒ ጎኒ እቲ ህዝቢ ንመምሃራን ንምትብባዕ ዝወስዶ ዘሎ ተበግሶታት፣ መምሃራን ፍልጠቶም ብግቡእ ንምትሕልላፍ ጻዕርታቶም ከዛይዱ ተላብዩ። ርእሰ መምሃራን ኣብ ዘቕረቦ ጸብጻብ፣ ኣብ ምጅማር ትምህርቲ ዝረአ ምድንጓያት፣ ምቁራጽን ብኩራት ተምሃሮን ኣብዚ ዓመተ ትምህርቲ ካብ ዝተራእዩ ቀንዲ ጸገማት ምንባሮም ገሊጾም። ኣብ ንኡስ ዞባ ጸሮና ኣብ ዝተኻየደ ዓውደ ዘተ ድማ፣ ሓላፊ ሚኒስትሪ ትምህርቲ ኣብቲ ንኡስ ዞባ መምህር ሱሌማን ማሕሙድ፣ ብመንጽር ተዘርጊሑ ዘሎ ትካላት ትምህርቲ ተሳታፍነት ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ትሑት ምዃኑ ገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ኸኣ፣ ኣብቲ ንኡስ ዞባ ካብ ቅድመ ትምህርቲ ክሳብ ካልኣይ ደረጃ 32 ትካላት ትምህርቲ ኣገልግሎት ይህባ እኳ እንተለዋ፣ ቁጽሪ ተምሃሮ ካብ 8000 ዝሓልፍ ስለ ዘይኮነ፣ ውሁድ ጻዕርታት ክካየድ ከም ዘድሊ ኣብሪሁ። ኣብ ክልቲኡ ርክባት ተሳተፍቲ መስርሕ ምምሃርን ምስትምሃርን ብምድንፋዕ ውጽኢት ትምህርቲ ንምሕያል ዝሕግዝ ሓሳባት ብምቕራብ፣ ካብኦም ዝሕተት ከማልኡ ዘለዎም ቅሩብነት ኣረጋጊጾም። ግርማ ከተማ ከረን ዝኾነ ኣግራብ ብምዕቃብ ቀጻልነቱ ንምውሓስን ንምስሳንን ውጽኢታዊ ስራሕ ከም እተዓመ ሓላፊ ኣሃዱ ልምዓት ከተማ መልኣከ ሕድሩ ንኤሪና ገሊጾም። ብውህደት ነበርትን ዝምልከቶም ኣካላትን በብእዋኑ ብእርጋን ይኹን ካልእ ምኽንያታት ክበርስ ዝጸንሐ ኣግራብ ንምግታእ ተበግሶታት ክውሰድ ምጽንሑ ዝሓበረ ኣቶ መልኣከ፣ ኣብ 2004 ነዚ ንምክትታል ዝቖመት ኣሃዱ ድማ ኣብዚ መዳይ እዚ ዝምስገን ንጥፈታት ተሰላስል ከም ዘላ ኣረዲኦም። በብእዋኑ ኣብቲ ሰፊሕ ከባቢታት እታ ከተማ ሽባኻ፣ ስየን ካልእን ዘጠቓልል ኣማኢት ኣግራብ ከም እተተኽለ፣ ዝበዝሐ ካብኡ ድማ ብግቡእ ጸዲቑ ድሮ ጽላልን ግርማ ከተማን ኮይኑ ከም ዘሎ ገሊጾም። ኣሃዱ ልምዓት ከተማ ከረን ዝውንኖ መደበር ፈልሲ ስለ ዘይጸንሖ፣ ንዘይጸደቐ ንምትካእ ጸገማት ከጋጥም ምጽንሑ ብምዝካር ድማ፣ ኣብዚ ግዜ እዚ ብምትሕባር ኩሎም ዝምልከቶም ኣካላት መደበር ፈልሲ ብምውዳዱ፣ ኣብ ምዕዋት ናይቲ ንጥፈታት ዝምስገን ኣስተዋጽኦ ይገብር ከም ዘሎ ኣብሪሁ። ኣግራብ ኣብ ምሕላው ምኽስኳስን ዘለዉ ጠቒሱ ከኣ፣ ኣብ መንጎኦም ቅዱስ ቅንኢ ንምሕዳር ንብሉጻት ሰራሕተኛታት ሽልማት ከም ዝወሃብ ሓቢሩ። ኣቶ መልኣከ ሕድሩ ኣብ መወዳእታ፣ ነቲ ብግቡእ ጸዲቑ ዘሎ ኣግራብ መልክዕን ግርማን ከም ዝህልዎ ንምግባር፣ እቲ ኣሃዱ ከም ቀዳማይ ዕማሙ ክሰርሓሉ ምዃኑ ብምግላጽ፣ ኣብ ምክትታል፣ ምክንኻንን ምትካእን ተሳትፎ ነበርቲ ክዓዝዝ ኣዘኻኺሩ። እዚ ድምጺ ሓፋሽ ኤርትራ እዩ። ኣህጉራዊ ዜና። ዴሳዊ ሰልፊ ቻይና ምስ ደሴት ታይዋን ዘሎ ፍልልይ ንምጽባብን ጥቡቕ ዝምድና ንምምስራትን ክሰርሕ ምዃኑ ገሊጹ። ኣብቲ ሰልፊ ራብዓይ ላዕለዋይ በዓል መዚ ዝኾነ ዜንግ ሸንግ ነዚ መግለጺ ዝሃበ፣ ኣሜሪካ ምስ ኣካል ቻይና ዝኾነት ደሴት ታይዋን ዘለዋ ዝምድና ንምድልዳል ክትሰርሕ ባይቶ ኣሜሪካ ሓድሽ እማመ ሕጊ ከም ዘርቀቐ ድሕሪ ምግላጹ እዩ። መንግስቲ ቻይና ብ2 መጋቢት ኣብ ዘውጽኦ መግለጺ፣ ታይዋን ምሉእ ምትእምማን ኣብ ሓይልታት ወጻኢ ምስ እትገብርን ንግዳማውያን ሓይልታት ጸግዒ ምስ እትኸውንን፣ ቻይና ናይ ቀጥታዊ ወታደራዊ ረጽሚ ከተእቱ ከም እትኽእል ኣጠንቂቑ ኣሎ። እቲ ባይቶ ኣሜሪካ ዘርቀቖን ወግዓውነት ክለብስ ክታም ፕረዚደንት ዶናልድ ትራምፕ ጥራይ ዝጽበ ዘሎን እማመ፣ ኣብ መንጎ ኣሜሪካን ደሴት ታይዋንን ኣብ ኩሉ ጽፍሕታት መሪሕነት ምብጻሕ ክግበርን ርክባት ክካየድን ዘፍቅድ እዩ። መንግስቲ ቻይና፣ ኣሜሪካ ንልኡላውነትን መሬታዊ ሓድነትን ቻይና ብምኽባር ምስ ደሴት ታይዋን እትገብሮ ሽርክና ክተቋርጽ ብተደጋጋሚ እያ ክትጽውዕ ጸኒሓ። ኪዳን ሰሜን ኣትላንቲክ ኔቶ ዓጢቕዎ ዘሎ ስርዓተ ጸረ ሚሳይል ኣሜሪካ ንኣጽዋር ሰሜን ኮርያ ዕላማ ገይሩ ዝማዕበለ እምበር፣ ምክትል ዋና ጸሓፊ እቲ ኪዳን ብ2 መጋቢት ሓቢሩ። ምስ ሮዝ ጎት ሞይለር ኣብ ከተማ ኣቴንስ ግሪኽ ንተምሃሮን ዲፕሎማሰኛታትን ኣብ ዝሃበቶ መግለጺ፣ ኔቶ ኣዋዲድዎ ዘሎ ዝተራቐቐ ጸረ ሚሳይል ቴክኖሎጂ ኣሜሪካ ብቐንዱ ካብ ሰሜን ኮርያ ክመጽእ ንዝኽእል መጥቃዕቲ ንምክልኻል ዝዓለመ ብምዃኑ፣ ሩስያ ኣማዕቢላቶ ንዘላ ዓቕሚ ዝዳረግ ከም ዘይኮነ ኣነጺራ። ፕረዚደንት ሩስያ ቭላድሚር ፑቲን ብ1 መጋቢት ኣብ ዘስምዖ መደረ፣ ሃገሩ ኣብ ዝኾነ ከባቢታት ዓለም ክበጽሕ ዝኽእል ዘመናዊ ክሩዝ ሚሳይል ከም ዘማዕበለት ብምግላጽ፣ ብስርዓተ ጸረ ሚሳይል ኣሜሪካ እውን እንተኾነ ክግታእ ዝኽእል ስለ ዘይኮነ፣ ኔቶ ኣብ ዶባት ሩስያ ዝገብሮ ምትእኽኻብ ብዙሕ ትርጉም ዝወሃቦ ከም ዘይኮነ ምሕባሩ ይዝከር። ሩስያ ኣማዕቢላቶ ዘላ ዝተራቐቐ ስግረ ኣህጉራዊ ባላስቲክ ሚሳይል ንኣሜሪካ ዓቢ ብድሆ ምዃኑ ዝሕብሩ ጸብጻባት፣ ድሮ እውን ምምሕዳር ዋሽንግተን ንሩስያ ብምጥሓስ ዝተበጽሐ ስምምዕ ብምዕባል ኣዕነውቲ ኣጽዋር ምኽሳሱ ይግለጽ። ሩስያ ብኣሜሪካ ዝምራሕ ኪዳን ኔቶ ኣብ ወሰናስን ዶባታ ዝተኸሎ ጸረ ሚሳይል ቴክኖሎጂ ዓቕምታታ ክተዕቢ ዝደፋፍእን ናይ ምምዕባል ኣጽዋር ውድድር ዘምጽእን ምዃኑ ክተጠንቅቕ ምጽንሓ ይሕበር። ኣብ ምብራቓዊ ገማግም ሕቡራት መንግስታት ኣሜሪካ ብ2 መጋቢት ዝተኸስተ በረድ ዝዓብለሎ ብርቱዕ ህቦብላ መስመራት መጓዓዝያን ኣቕርቦት ሓይሊ ኤሌክትሪክን ከም ዘሰናኸለ ተገሊጹ። ልዕሊ 1 ሚልዮን መንበሪ ኣባይትን ትካላትን ብዘይ ኤሌክትሪክ ተሪፉ ከም ዘሎ ዝገለጹ ሰብ መዚ ሲቪላዊ ድሕነት፣ ሓያሎ መዓርፎ ነፈርቲ በረራታት ክስረዝ ተገዲዱ ከም ዘሎ ገሊጾም። ኣብ ሰፊሕ ክፋል ምብራቓዊ ገማግም ኣሜሪካ ሓደጋታት ዕልቕልቕ ክኽሰት ዘሎ ተኽእሎ ልዑል ምዃኑ ይግለጽ ብምህላው፣ ዜጋታት ናብ ውሑስ ከባቢ ክግዕዙ ትእዛዝ ተመሓላሊፉ ኣሎ። ክፍለ ሃገራት ቨርጂንያ፣ ሜሪላንድ፣ ኦሃዮ ብኣሉታ ተጸልየን ዘለዋ እየን። እዚ ከምዚ ኢሉ እንከሎ፣ ብ2 መጋቢት ኣብ ምብራቓዊ ዞባ ኦንታርዮ ናይ ካናዳ ዝወረደ በረድ ኣብ ልዕሊ ነበርቲ ኣሉታዊ ጽልዋ ኣስዒቡ። እቲ ኣብ ዝሓለፈ 20 ዓመታት ኣብቲ ዞባ ካብ ዝተኸስተ ዝበዝሕ መጠን በረድ ኣብ ገለ ከባቢታት ልዕሊ 20 ሰንቲሜተር ከም እተኸመረ ተሓቢሩ። ብሰንኩ ድማ ሓያሎ ኣብያተ ትምህርቲ እኳ እንተተዓጽወ፣ መስመራት መጓዓዝያ ባቡር ምድርን ኣየርን ግና ከም ዘይተሰናኸለ ተቓሊሑ። ክቡራት ተኸታተልቲ ዜና ንምዝዛም ኣርእስታቱ ክደግመልኩም። ኣብ ዞባ ደቡብ ጎዳእቲ ልምድታት ንምግትኡ ክትግበሩ ብዛዕባ ዘለዉ መደባት ተዘትዩ። ኣብ ንኡስ ዞባታት ሰንዓፈን ጾሮናን መስርሕ ምምሃርን ምስትምሃርን ንምሕያል ርክባት ተኻይዱ። ዴሳዊ ሰልፊ ቻይና ምስ ደሴት ታይዋን ጥቡቕ ዝምድና ንምምስራት ክሰርሕ ምዃኑ ሓቢራ። ስርዓተ ጸረ ሚሳይል ኣሜሪካ ንስርዓተ ሚሳይል ሩስያ ኣነጻጺሩ ዝማዕበለ ከም ዘይኮነ ኔቶ ሓቢራ። ዜና ተፈጺሙ።